مستيات بيتنا مستيات بيتنا نحكينا مثل إرتران من صغراء استفعل عليه صحفات تنقص مسلتاتن قال محتساتن حذاء بذكريات كبر أب إن ترادوت تقرب مدبيان سلام كما تنحكم كبرات تخاتلتنا بنك إرترا تمالي 3 سنة 2026 نعتقاقما بات إيران أقفا زملكت نبزحات زقرمة هندبتاو أواج أوزيو إتا أواج زيقاتات كساب مودة حملة 2026 عب إيدوم زركب ترغنزب ناب بانكتات كأتوئيو زتصوع نزي زي فتسمو والكسباتن تكالاتن جن حقاو سقمتي كوسودوم كم زخونة يتنقق إتا حقاو سقمتي انتاي كم زخونة عيتقلتن ما أسرت ديو وي مرساي نبرات ويون معصاو تكالات زفلت نقريلان عبت تمالز واتسمت حساسبي سبات كاب عقن لعلي ترى جنزب حيزوم كيركوبيو زئزز كاب عقن لعلي مالت جن كندي مالتيو حدا شح نقفة 100 شح وي حدا مليون نقفة بنك إرترا زقمطو عقن يلن هزب خا كندي زاكل نقفة اب جزء كقمط ويا بتكالو خصنح كم زفقدو ايفلطن عقن زيبلو طرح يتباهل زلو بزم مخنيات كا بزحات سبات اب دنگرگر اتيوم الله كرم 10 عامتات اب 2015 عامه مهرت سرعه قدف بتماساسالي كله اب ايد زيغاتات زركب بات ايران اقفا اب بانكتات كاتو دحر مئزازو نبات ايران اقفا بحدش ملك احتيمو نتجنزب تقليلو حيزو نيرو زخونه سب او ورحي كاب بانك لعلي 5000 نقفا كي وصقا كالكيلو ابتا انترنتن ديجيتالاوي ناي بانك اسرارحان زي تتقم ايرترا زلو امراصي طره گنزب طرحي نسنت تاثيرو خا تعانيدكا دوي زخون بز مخنيات اب وشت عد زنبر حزب إرترا نيشتي وراين محلاف كوان اوارح بب 5000 نقفا قسنا بلا كوص يجدد هاجرات افريكا ولاون اتن اب مبرق افريكا اب غربا بتنان اب زبانان زلوا هاجرات لومي دارغا بطره گنزب عدق مفصام እና ገደፎ ኤን ዝመጻ ዘለዋ ዘይካታት በኢንተርኔት ተጠቂሞም በሞባይሎም ኣብ ኩሉ ዕዳጋታት ሕሳባቶም ክፍጽሙን ክቅበሉን ይኽእሉ ኣብ ኢትዮጵያ ቴሌብር በኢትዮ ቴሌኮም ዝውነን ኮይኑ ኣብ ኢትዮጵያ እቲ ዝበዝሐ ተጠቀምቲ ዘለዎ ናይ ሞባይል ገንዘብ ወይ ሞባይል ማኒ ኣገልግሎት እዩ ሲቢኢ ብር ብናይ ኢትዮጵያ ንግዲ ባንክ ዝውነን ናይ ሞባይል ባንኪን ኣገልግሎት እዩ ኤምፔሳ በሳፋሪኮም ኢትዮጵያ ዝቀርብ ኮይኑ ኣብዚ እዋን ተፈላጥነት ዘጥር ዘሎ ኣገልግሎት እዩ ኣብ ሩዋንዳ ሞሞ ዝበሃል ናይ ሞባይል ማኒ ኣገልግሎት ኣሎ እዚ ብኩባንያ ኤምቲኤን ዝወሃብ ኣገልግሎት ኮይኑ ኣብ ሩዋንዳ እቲ ዝለዓለ ተፈላጥነት ዘለዎ ኣፀዋውዓ እዩ ሩዋንዳውያን መብዛሕትኡ ግዜ ናይ ሞባይል ገንዘብ ሞሞ ኢሎም እዮም ዝፅውዕዎ ኤርቴል ማኒ ኣብ ሩዋንዳ እቲ ካልኣይ ዓብዪ ናይ ሞባይል ክፍሊት መርበብ እዩ ኣብ ኡጋንዳ ሞባይል ማኒ እቲ ህዝቢ በሓፈሻዊ ኣፀዋውዓ ንኹሉ ናይ ሞባይል ባንኪን ሞባይል ማኒ ወይ በኣሕፅሮት ኤምኤም ኢሉ ይፅውዖ ኤምቲኤን ሞባይል ማኒን ኤርቴል ማኒን ኡጋንዳ ከም ናይ ሩዋንዳ ኩባንያታት ኤምቲኤንን ኤርቴልን ነቲ ዕዳጋ ብምቁፅፃር ቀንዲ መላገቢታት ዲጂታል ፋይናንስ እዮም እዘን ሃገራት ብኢንተርኔት ተሓጊዘን ከምዚ ዝበለ ዘመናዊ ናይ ዕድጊ ኣፈፃፅማ ዘተኣታተዋ ንዓበይቲ ትካላት ጥራሕ ኣይኮናን بحقي نترى نبرت وي اب حدن داشاهي نزستخايو بونكوا بخمز ملكع كتكفلو تخيليخا ترى گنزب دارغا ناترفي اب إرترا زلو اسرارحان زوصو حدشت اواجاتن گن ندحرت زنصبارقيم زرغحي انترنت يبلو نواصاتنياتا زخون ناي ATM ماشين يبلو ناي كريديت كارد اسرارحا يفلط موبايل بانكين انتاي مخانو نزيكاتاتو زيلا لسرعات بحقي ابيع لترى گنزب حقاو سقمت خوسد يمبالو يستمم اذن كن تقسن صنحنا هاجرات اثيوبيا اوغاندان رواندان كمز عينت اواج انت زوجا يمحرلني مخنياتو ديجيتالاوي سرعات انصفنين سلازي ترى گنزب كنقصاصرو علنا انت بلا ايخف علنني مسكيناي نقفاغن زخونو طفيو ابيد سبات كلل مبالو كياخلو لوم دما كتحيريخا يبحلالو نقفا لومي اب تግራይውን ببزحي ينقسقس كم زله እዩ ዝፍለጥ እቲ ኣዋጅ ነዝውን ይምልከት ድዩ ክሳብ ሕጂ ግሉጽ ኣይኮነን ሓደ ኣዋጅ መጠን ዘይብሉ ጥረ ገንዘብ ዝብል መጠንቀቕታ ሒዙ ክመጽእ እንከሎ ክሳብ ክንደይ ከም ዝፍቀድ ከብርህ ኣለዎ ንኣብነት ኣብ ሓያሎ መዕርፎ ነፈርቲ ዓለምና ልዕሊ $10,000 ጥረ ገንዘብ ሒዝካ ምጋሽ ኣይፍቀድን እዩ ልዕሊ $10,000 ሒዙ ንመገሻ ዝነቅል ገያሺ ኣቐዲሙ ንኸፍሊ ጉምሩክ ክሕብር ኣለዎ ኣይኮነን ግን ገንዘቡ ክውረስ ይኽእል እዩ
እዚ ብዝግባእ ዝተቐመጠ ሕጊ ስለ ዝኾነ ብሩህ እዩ። ስለዚ 9999 ዶላር ሒዝካ ምጋሽ ሕጋዊ እዩ። ኣብ ገለ ሃገራት ኣውሮጳ ልዕሊ 10,000 ዩሮ ዝዋግኡ ንብረት ንኣብነት መኪና ንበሎ ብጥረ ገንዘብ ምግዛእ ኩልኩል እዩ ኢለን ዘቐመጣ ኣለዋ። እዚ ናይ ኤርትራ ኣዋጅ ግን ልዕሊ ዓቐን ጥራሕ እዩ ዝብል። እቲ ክኸውን ዝነበሮ ባንኪ ኤርትራ ሓድሽ ዲጂታላዊ ኣሰራርሓ የተኣታቱ ኣለኹ ድሕሪ ደጊም ግድን ብጥረ ገንዘብ ጥራሕ ምጥቃም ክተርፍ እዩ። ዜጋታት ኤርትራ ብሞባይሎም ዕድግታት ክፍጽሙ ይኽእሉ እዮም። ብኢንተርነት ኣቢሎም ኩሉ ዓይነት መሳለጣታት ክረኽቡ ኣይክጽገሙን እዮም። ንበጻሕቲ ሃገር ናይ ቴሌፎን ሲም ካርድ ክንፈቅድ ኢና። ወጻእተኛታት እውን ሕሳባቶም ብክሬዲት ካርድ ወይ ብሞባይል ባንኪንግ ክኸፍሉ ይኽእሉ እዮም። ባንኪ ኤርትራ ድሕሪ ደጊም ኣቐሚጥዎ ዝጸንሐ ገደብ ጥረ ገንዘብ ኣልዒልዎ ኣሎ። ገንዘብ ዘለዎ ወላ ልዕሊ 5,000 ናቕፋ ንመዓልቲ እውን ካብ ባንክ ከውፅእ ይኽእል እዩ ዝብል ክኸውን ነይርዎ። ከምዚ ዓይነት ብስራት ግን ኣብ ኤርትራ ስርዓት ግደፍ ክሳብ ዘሎ ፈጺሙ ኣይክስማዕን እዩ። ስርዓት ግደፍ ናይ ድሕረትን ናይ ድንቁርናን ስርዓት እዩ። ኣብ ቀደም ክነብር ብናይ ቀደም ትረኻታት ህይወቱ ከድሕን ዝሓስብ ጸረ ዘመናውነትን ዲጂታላዊ ዓለምን እዩ። ብኸምዚ ግን ነዊሕ ክቕጽል ኣይክእልን እዩ። ዓለም ሎሚ ብዲጂታል ንሓድሕዳ ተኣሳሲራ እያ። ንበይንኻ ተነጺልካ ኣብ ትበጽሖ የብልካን። ካብዚ ዘመን እዚ ወፅኤ ናብ ትማሊ ክምለስ እየ እንተዳ ኢልካ ኸኣ ኣብ ድኽነት ኢኻ ትነብር። ወላ ሓንቲ ነገር ከይቀየርካ ናብ ካልእ መድረኽ ከይተሰጋገርካ ሕጊ ቀይረ ኣለኹ ምባል ኣኻል ይኮነን። ባንኪ ኤርትራ ኣብ ዓለም ካብ ዘለዋ ኣዝዩ ድሑር ዝኾነ ኣሰራርሓ ካብ ዝኽተላ ባንክታት ሓደ እዩ። እዚ ኸኣ ዝኹርዕ ነገር ኣይኮነን። ቀደም ከመይ ጌርኩም ምስ ኣሜሪካን ኣውሮጳን ተወዳድሩና ንሶም እኮ ናብዚ ክበጽሑ ክንደይ ዘመናት ይወሲዱሎም ዝብል ምስምስ የቕርቡ ነይሮም። ሎሚ ዝጠቐስናየን ሃገራት ግን ኣብ ኣፍሪቃ እኳ ደኣ ኣብ ጎረባብትና ዘለዋ ሃገራት እየን። ስለዚ ዝቐርብ መመኽኔታ ቅቡል ኣይኮነን። ሲስተምኩም ኣመዓራር እዩ። ተለወጡ፣ ምስ ዓለም ኪዱ። ኣርማ ድኽነትን ድንቁርናን ኣይትኹኑ። ግዜ ይጠልመኩም ኣሎ። ህዝቢ ኤርትራ ኣብ ሰብዓታት መንባር ይኣኽሎ። ዛንታ ገድሊ ኣብ መጽሓፍ ሰንድዎ። ሎሚ ዛንታ ምዕባልን ግስጋሰን ዘምሩ። ኣብ ታሪኽ ተሸኺልኩም ኣይትትረፉ። ኩለን ሃገራት ሓሊፈናኹም ይዕዘር ኣለዋ። ሰብ ምእሳር ተመኒኩም ባጤራ ክትሕይሩ ጸደፍደፍ ኣይትበሉ። ኣብ ዝተዊዕና ፋኒረ ኣደትን ዓትያታ أرحم خطرك وإذا كبرنا فنحفظ